سلام فتوات حوات كم يلخم عاوز حالفه حنت فيلم سارح مسوداخو انت عينت فيلم كسرح لكم ناي فقر دوس ناي اكشن يلك حات تكلخو بوزحات كن كاب تسويتي وصا ناي انسس حقنيا زانتا سلزولكمني كاب حجن دحر حالفه حقنيا ناي انسس زانتا تحيزلكم كمصيه وصيتو اندارا انا دما خنقصلولينا نلوم دما ناي حدا ميسفيز زتوهاله اولانغوا ناشنال بارك كاب اسلو زطفه محزنيت ግን ድማ ጥዕምቲ ዛንታ ሒዘልኩም መጽለኹ ነዛ ዛንታ ከም ትፈትዋ ስለ ዘይጠራጠር ላይክ እንዳበልና ንጀምራ ኣብ ዛምቢያ ዝርከብ ላንጓ ናሽናል ፓርክ ህይወት ንኽረክብን ብሳዕርን በግራብን ሸብሪቑ ኣብ ውሽጡ እንስሳን ክሓቁፍን ዝገበሮ ሩዋ ላንጓ ኣብዚ እዋን ግን ዝጠለሞ ይመስል ዝናብ ካብ ዝዘንብ 6 ወር ሓሊፍዎ ኣሎ ሓምለዋይ ምድሪ ደሪቑ እቲ ዝሑልን ብሳዕሪ ዝመልአ ዝነበረ ከባቢ ደረቕን ሃሩርን ካብ ዝኸውን ጸኒሑ እዩ እቲ ብዙሕ ሓላፍነት ዘለዎ ሩባ ላንጓ ብታሕቲ ብፀሓይ ናብ ዝነደደ መሬት ዳሰረፀ ብላዕሊ እውን ናብ ሰማይ ዳሃፈፈ ዋሕዙ ክቕንስ ጀሚሩ ኣሎ ኩለን እንስሳ ዝናብ ዝናፈቓ ይመስላ ኣብ ሰገርቲ ሩባ 20 ኣባላት ዘለውዋ ናይ እንስሳ ዕስለላ ካብዞም 20 ናብስ እቶም 6 ካብ ክልተ ደታት ዝተወልዱ ናይ ኣዋርሕ ዕድመ ዘቑፀሩ ኮራኹር ክኾኑ ከለዉ እዞም ኮራኹር ዝተፈላለየ ጥንካረ ዝተፈላለየ ጽንዓትን ነናይ ባዕሎም ጽሑፍቶን ሒዞም እዮም ናብዚ ዓለም መጽዮም ዘለዉ ካብዞም 6 ናብስ እቶም ክልተ ወድን ጓልን ቀዲሞም ዝተወለዱ ክኾኑ ከለዉ እቶም ዝተረፉ 4 ወዳት ድማ ድሕሪ 2 ሰሙን እዮም ተወሊዶም እታ ናይ ክልተ ሰሙን ዕድመ ዝጠቐመቶም ዝመስሉ ክልተ ማናቱ ካብ ኣሕዋቶም ብኩሉ ነገር ፀብለሊሎም ይረኣዩ እቶም 5 ኮራኹር ተባጡ ወዲኦም ጠይዎም ካብ የማን ንጸጋም ካብ ቅድሚት ንድሕሪት ዳጎዩ ክጻወቱ ከለዉ ክትሪኦም ኣዝዮም ይማርኹ እቲ ሚስፊት ዝተባሃለ ኹርኩር ግን ናብዚ ዓለም ክመጽእ ይነበረንን ዝብል ክመስል ኣሕዋቱ ንኸጻውትዎ ክመጹ ከለዉ ዝድንግጽ ንዓይንኻ ዘይመልእ ፈዘዘ ዝብል መሕዘኒ እዩ ሚስፊት ዓቕሚ ዘይብሉ ኮይኑስ ክኾን ወይስ ጸባዩ ከምኡ ኮይኑ ከም መሓዙቱ ክጻወት ኣይብልን ኣብ ዘለዋ ኮፍ ኢሉ ንሕዋቱ ክጥምት ይርአ ህይወት ንኾራኹራ ናብስ ጨካን እያ ካብ 10 ናብስ እቶም 9 ነብሶም ከይከኣሉ እዮም ዝሞቱ ኣናብስ ከምቲ ንሶም ንዝረኸብዎ እንስሳ ብትብዓት ዝገጥሙን ዝቐትሉን ንደቆም ድማ ስጋ በላዕቲ ይኹን ስጋ ዘይበልዑ እንስሳት እንተረኺቦሞም ከም ዘይምሕርዎም እዩ ዝፍለጥ ናይ አንበሳ ኮራኹር በቦኦም ተዘይተሓልዮምን በዲኦም ተዘይተቐሊዎምን ብገነኦም ከም ዝቕጠፉ ፍሉጥ እዩ ካብ ዕለታት ሓደ መዓልቲ ምስ መዛናታቱ ንኽጻወት ዓቕሚ ዘይረኸበ ሚስፊት ናብ ኣቦታቱ ይኸድ ንሶም ግን ከጻውትዎ ስለ ዘይፈቐዱ በቲ ካልእ ኣንፈት ደቂሶም ናብ ዝነበሩ 2 ዓመት ዝኾኖም ኣሕዋቱ ይኸድ ንሶም እውን ግን ከይተቐርበና ብምባል ስለ ዘጉረምረሙሉ ናብ ኣዲኡ ተመሊሱ ይኸድ እታ ዓለም ክትጸቦ ኸላ ዓለሙ ኮይና ተጽልሎ ዝነበረት ኣዲኡ እውን ግን ሕጂ ገጻ ክትዓጽፈሉ ጀሚራ እያ ካልኦት ኣሕዋቱ ካብ ጸዋጡ ወዲኦም ብተወሳኺ ዓጽሚ ክሓይኩ ጀሚሮም ንሪኦም እዚ ምስ ዓጽሚ ዝገብርዎ ቅልስ ድማ ዝገደደ ጥሚዎም ናብጡ ወዲኦም እዩ ዝሰዶም ኣብዞም ኮራኹር ጸዋጡ ወዲኻ ንምርካብ ሓያል ቅልስ ስለ ዘለዎ እቲ ዓቕሚ ዘይብሉ መንማን ምስፊት መገዛጡ ወዲኡ ጓና ኮይኑዎ ኣሎ እቶም ካልኦት ኮራኹር ግን ኣዲኦም ይኣኽለኩም ኢላ ክሳብ ትትስእ ክንዲ ዝኸኣልዎ ጠይዎም ብድሕሪኡ ደቂ 2 ዓመት ምስ ደቂ 2 ዓመት ኮራኹር ምስ ኮራኹር ቅልስ ይገጥሙ ኣናብስ ሰውነቶም ንሓደንን ንኹናትን ዘዳልዉ ኣብ ንእስነት ዕድመኦም እዩ ሚስፊት ግን ምስ ስድርኡ ዳነበረ ፈታዊ ምእላሽ ዝኸበዶ ይመስል ኣብ ፀሓይ ጥንቅልዒት ደቂሱ ሰማይ ዳጠመተ ከሎ ብኡ ገይሩ ህልም ዝበለ ሓያል ድቃስ ወሲድዎ ኣብዚ እዋን ድማ ኣብቲ ከባቢ ድርቂ ስለ ዝንሄ እዛ ዕስለ ካብ ቦታ ናብ ቦታ ዳዘረት ንምግቢ ዝኾና እንስሳ ኣብ ምድላይ ስለ ትውዕል ሕጂ እውን ጉዕዞ ይጅመር በቲ ካሊእ ገጽ ግን እቲ ምሽክናይ ሚስፊት ሕጂ እውን ደቂሱ ኣሎ ኣናብስ ካብ ቦታ ናብ ቦታ ክንቀሳቐሱ ከለዉ ንዝደቀሰ ነቕኒቖም ንኽጻወት ንዝረሓቐ እውን ፀዊዖም ሒዞሞ ዝኸዱ ክኾኑ ከለዉ ንሚስፊት ግን ኣባሎም ምዃኑ ረሲዖሞስ ክኾኑ ወይስ ስለ ዘይፈትዎ ዋላ ሓደ ኸየተስኦ ብድቁሱ ሓዲጎሞ ይኸዱ ድሕሪ ጻንሒት ፀሓይ ንኽትዓርብ ትዳሎላ ዓዋፍ እውን ናብ ጎጆአን ንኽኣትዋ ዳዘመራ ይስምዓ ኣብዚ እዋን ሚስፊት ባህሪሩ ይትስእ እሞ ነብሶ ጎልጎል ሜዳ በይና ረኺብዋ ግልጽልጽ ተበለ ዕስሎኦም ስለ ዘይትረአ ሚስፊት ክፈርሕ ጀሚሩ ናብ ቅድሚት ክጎይ ይጅምር በቲ ካሊእ ገጽ ድማ እታ ዕስለ ካብዚ ከባቢ ስለ ዝኸደት ሳዕሪ ዝበልዑን ካልኦት ነዞም መናብስ ዝፈርሕዎም እንስሳትን ወፂኦም ብነፃነት ክንቀሳቐሱ ጀሚሮም ኣለዉ ፍርቆም ድማ ነዚ ዕስሉ ጠፊኦሞ ዝንከራተት ዘሎ ኹርኩር ተገሪሞም ይርእይዎ ኣለዉ ሚስፊት ግን ነዲኡ ደልዩ ኣብቲ ጫካ ብዘላታ ዓቕሚ ዳፀውዐ ይንከራተት እንተኾነ ግን ሰምዐ ሲኢኑ ግዘ ጨኪኑ ድማ ሚስፊት ምስ ኣዲኡ ከይተራኸበ ፀሓይ ቆፀራ ጠሊቓ ቀትሪ ብጸልማት ተተኪኡ እቶም ካብ ፀሓይ ንምሕባእ ኣብ ጀቕጀቕ ተሓቢኦም ዝነበሩ ጉማረ ድማ ጭቆኦም ነጊፎም ንደገ ይወፁ ኣዛብ እውን ኣብቲ ከባቢ እኒሄው
እዞም ኩሎም ንሚስፊት ሓደጋ እዮም እዚ ዘይፈልጥ ሚስፊት ግን ኣደይ ሰሚዓት እንተመጸት ብምባል ብጸልማት ዳተዳመጸ ይደልያ ኣሎ ሚስፊት ኣብ ጸልማት ምድሃይ ንጸላእኻ ምጽዋዕ ምዃኑ ይፈልጥን ኣናብስ ኮራኹር ከለው ወለዶም ስለ ዝሕልውዎም ጸላእቲ ከም ዘለውዎም ኣይፈልጡን እዚ ምስኪናይ ኩርኩር ብጸልማት እንትትከድ ሃንደበት ኣብ መንገዱ ሓደ ገጅፍ ጉማረ ይረኽቦ ሚስፊት ነዚ ጉማረ ምስ ረኣየ ሰንቢዱ ንኽጎየ ይፈተነን ደኺምዎ ስለ ዝነበረ ግን መሬት ሒዙ ይድቅስ ጉማረ ዋላ እኳ ሳዕሪ በልዓቲ ተኾኑ ብዝገርም መልክዑ ግን ካብቶም ቀተልቲ ዝበሃሉ እንስሳ ኣብ ቅድሚት ዝርከቡ እዮም እዚ ናይ ሎም መዓንቲ ጉማረ ግን እቲ ቅተል ዝብሉ መንፈሱ ምስኡ ዝንሄ ይመስልን ንምስፊት ዳረኣየ ሱቕ ኢልዎ ኣሎ ሚስፊት ብድቃስ ምስ ዓየመ እታ ካብ ኣሕዋቱ ነዲኡን ዝፈላለየቶ ድቃስ ሕዚ እውን ካብ ህይወት ንኽተጥፍኦ ብዝመስል መልክዑ ተኻሲመ ጸሎ ኣብቲ ከባቢ ንዕኡ ክቐትልኦ ዝደልያ እንተኾነ ግን ተብዓት ዝሰኣና ከም ሰስሓ ዝበላ በቲ ኻሊእ ድማ ንኽቐትልዎ ድልየትን ዓቕምን ዘለዎም እንተኾነ ግን ዘየስተባሃልሉ ኣራዊት ኣብ ዙርዩኡ እኒሄው ሃንደበት ግን ብሓደ ኣንፈት ሓንቲ ቀታሊት ነብሪ ትመጽእ እዛ ነብሪ ንምስፊት 20 ሜትር ምስ ቀርያ ሪኣቶ ሚስፊት መንፈር ኣውፂኡ እንተዘይበሪሩ ካብዛ ነብሪ ክሃድመ ይኽእልን እታ ነብሪ ናብ ሚስፊት ክትቀርብ ክትብል ግን እቲ ናይ ዓንቲ ወይ ጉማረ ናብ ማእኸሎም ኣትዩ ዓቕሚ ተሃሊእኪ ምሳይ ግጠሚ ዝብል ክመስል ነታ ነብሪ የጓያ ነዚ ጉማረ ቀታሊ መንፈስ ለውሂቡ ኣብዚ ከባቢ ዘጽንሖ ምናልባት ካብ ፈጣሪ ንሚስፊት ንኸድሕን ስለ ዝተላእኸ እዩ ብናፍቆት ኣዲኡ ዝሻቐል ዘሎ ሚስፊት ግን ካብ ሓደጋ ከም ዝወፀ ዝፈለጠ ይመስልን ሕዚ እውን ብሻቕሎት ሸገርገር እንዳበለ ነዲኡ እንዳጸወዐ ጉዕዞ ይጅመር ኣብ መወዳእታ ድማ ካብ ዕስልኦም ተፈልዮም ክሃድኑ ምስ ዝመፁ መናእሰይ ኣሕዋቱ ተራኺቡ ናይ ኣቦኡ ነዲኡ ነብዚ ከባቢ ዘይምህላው ዝረኣዩ መናእሰይ ግን ነዚ ካብ ኢዶም ዘይገጅፍ ደቂቕ ኩርኩር ከም ኩዕሾ እንዳተቐባበሉ ካብ የማን ንጸጋም ዳንገላትዑ ይጻወትሉ ሓዎም ስለ ዝኾነ ግን ንኽቐትልዎ ዝጨከነ ይመስሉን እቲ ብጥሜት ተሓሊጉ ዘሎ ሚስፊት ድማ ኣብ ከብዲ ዞም መናእሰይ ጡብ ተረኸብኩ ብምባል ክደሊ ይጅመር ንሶም ግን ጭካንኦ መዛይዶም ቀጠንቲ መሓውሩ ተደላዲለን ምኻድ ክሳብ ዝኣብዮ ካብ የማን ንጸጋም ዳጸፍዖን ገላቲዖሞ ንድሙንያ ጸወታኣ ነንጭዋን ከሞታ ከም ዝበሃል እዛ ነገር ነቶም መናእሰይ ከም ጸወትኦም ንሚስፊት ግን ስቓይ ኮይናቶላ ኣብ መወዳእታ ብሰንኪ መከራ ንኽመውት ንእሽተይ ምስ ተረፈቶ ግን ኣዲኡ መጽያትሉ ሽዑ ኣዲኡ ምስ ረኣየቶ ነዞም መናእሰይ ብቁጣ ኣባሪራ ድሒናቶ ንጽባሓይቱ ብሰላም ፀሓይ በሪቓ እቶም ሓሙሽተ ኾራኹር ድማ ኣዕሪፉ ዝሓደረ ሓይሎም ተጠቒሞም ነንባዕሎም እንዳተጓዩን ፍርቆም ድማ ምስ ናይ ወለዶም ጭራ እንዳተጻወቱን ይረኣዩ ሚስፊት ግን ዝሓደሮ ሕድሮ ሕማቕ በሰላ ከይሓደገሉ ይተረፈን እቲ ቀደም እውን ካብ መዘናታቱ ድቕቕ ዝበለ ሚስፊት ሕጂ ዝያዳ ዓቢሩ መሓውሩ ሰንከልከል እንዳበለ ምኻድ ኣቢዎ መመሊሱ ይወድቕ ኣሎ ናብ ኣሕዋቱ ክቐርብ ከሎ ድማ ኣሕዋቱ ሓዎም ምዃኑ ዝረስዕዎ ክመስሉ ኩሉ ግዜ ስለ ዘይጻውቶም ከም ዘይረኣይዎ ሓሊፎሞ ይኸዱ ዝወለደቶ ዲኡ እውን ክትኩሕዶ ግዲ ደልያ ናብኣ ክቐርብ ከሎ እንዳጉረምረመት በላሕተ ስናና ተሪኦላ ንኹሎም ኣሕዋቱ እንዳጠወቶም ጸኒሓ ንሱ ተመጺኡ ብቁጥዐ ተሲኣ ትኸድ ንሱ ርሕቕ ምስ በለ ግን ጥንቅልዒት ሃሪሳ ንኹሎም ብዘይስስዐ ጥዋ ትህቦም ሚስፊት ተዝሓለፈ ረሲዑ ጥወዲኡ ናፊቑ ክኸዳ ከሎ ሕጂ እውን ተሲኣ ትኸድ ኣናብስ ብሕማም ይኹን ብኻሊእ ንዝተጓሳቆለን ብህይወት ክጸንሐ ይኽእልን ኢለን ንዝሓስብኦ ምን ደቀን ጥው ከም ዝኽልክላ ወዝቢ ዝተረኣየ ምዃኑ ይንገር እንታይ ዝብልዎ ፍርዲ እዩ ንውላድካ ኩዒተ ተዘይቀወርኩኻ ዘብል ብጥሜት ሓለንገ ምቕጻዕ ጨካም ፍርዲ በቲ ኻሊእ ድማ እዚ እዋን ድርቂ ስለ ዝኾነ እዛ ዓስለ ናብ ምግቢ ትረኽበሉ ጉዕዞ ትጅምረላ ኣጆኻ ኢሉ ዘጽናዕንዖ ዘይረኸበ ሚስፊት ግን ማዕረ ኣሕዋቱ ክኸይድ ስለ ዘይከኣለ ሕጂ እውን እዛ ጫካ በይኑ ተሪፉ ሕጂ ግን ዕስሉ ዝኸደትሉ ኣንፈት ስለ ዝፈልጥ ዝገበረ ገይሩ ናብ ዕስሉ ክበጽሕ ከሎ ኣሕዋቱ ነዲኡን ግን ክቐርቦም ዝደልዮ ይመስሉን ንሱ ምስ መጾም ካብ ዘዕረፍዎ ተሲኦም ጉዕዞ ጀሚሮም ኣብዚ እዋን ሚስፊት ዝነበረቶ ውሕርቲ ዓቕሚ ጥሜትን ሙቐትን ወሲደናሉ ሓንከስ እንዳበለ ይረአ ንእሽተይ ጸኒሑ ድማ ዕውልውል ኢልዎ ልክዕ ከም ዝሰኸረ ሰብ ገልደብደብ እንዳበለ ንጎኒ ምኻድ ይጅመር ሚስፊት ግን ኣብ ጽባሕ ተስፋ ዝተረኣዮ ይመስል ዘሎን ዘየለን ሓይሉ ጠንቂቑ ንቕድሚት ይኸይድ ኣሎ ብድሕሪኡ ሚስፊት ነብስኻ ኽኢልካ ተዘይጠንኪርካ ዓለም የሻራዊትን ክትጭክነልካ እያ በርትዕ ዝተባሃለ ክመስል ስኑ ነኺሱ ይስጉም ነዚ ኩርኩር ኣጋጢምዎ ዘለ ፈተና ኣብ ካሊእ ክርኩር ተዝኸውን ነዚ ፈተና ምብዳህ ኸቢድዎ ፍግም ንበለ ፈጣሪ ግን ክፍትነና ከሎ ኣኻእሎ ስለ ዝበና ሚስፊት ካበይ ከም ዘምጾ ተስፋ ከይቀረጸ ብሓቦን ኒሕን እንዳወደቐ እንዳተስአ ሓበድ እንዳቆሓመ ንቕድሚት ይምርሽ ኣሎ ኣብ መወዳእታ እውን ኣዲኡ ንኣሕዋቱ እንዳጠወቶ መርኪብዎም ሽዑ ሚስፊት ብጥሜት ዝተሓለገት ከውዱ ንኸዕንግል ናብ ኣዲኡ ክቐርብ ከሎ ኣዲኡ ግን ሞቶ ይቐርን ኢላ ተስፋ ቆሪጻትሉ ንኸይተጥዎ ተሲኣ ትኸድ
بدحريو مسفيت أديو زخلقتوطو كاب حاتن نيترخوكو بمبال ناو حاتن يخدمو نساون جن أبياتو مسفيت أما خلديون حاتن انكفلو دك اندات ووايرلو مشكناي مسفيت أحواتو خطأو خلو بزرعي قطري نايس أوات عمي بفنشو اندامسا كودو بتميت داتا دامسا كاو حالن قتميت ألخو الكازولو سينو عبعينتو فرحن تسفا مقراطن يرأى بدحريو تعسل ما ينخدست تناورو واخد كيد كلا حجون مسفيت دحريت كويني عجوم بزحزن ملكو عقن مسفيت صغايو زايدو بسنك تميت عولو ليلوو أنفتو سحيتو أو حانت بوتا قلدب دم دابلا خخول للي جمر أمود داتا مسفيت ناوروا بزحو انتوخو نقن أم ميدا مخارز أوي خركور كميلو ناوحواتو يورد مسفيت عسلو ما ينداستو يكرق خلو أوشت ترواد ما دكام ما تتصبيو چكانات حرقز كالي فتنا خوينو يتصبيوو أحواتو تساقيو من تقوايو نسوغن تميت برتعو مخادوون أوي ولو كاوزو اندحارقن كتصبي دلين مسفيت نافتوم حرقز انو دقوالا قدلو عدلو نخرئي قلقولات قعزة جميرو تتنكيقون اشتي مسورة دقن أو حانت أقولا قول زخونة بوتا دو يبل نقدمي التخيدو موداقو يترفن أو تحت دما حرقز إرؤيلو ندهريت كي ملسوون عقمي ولون أبزوان مسفيت أبزلو أخوينو حاجيزو من زي فلتو صدرو مصوعي جمرمو شعود ديو دحرنا وحيوان نمجم مراكزة أبس أقم زلو داخف دابلعوو راهريهاتلو عيني دار آيه شوشاي حرقز ايتخونن بموال بخصادو حانيق أسقيراتو أو حيال تميز زنوارا مسفيتوون توريور نافتروا بمئتاو ماي مستاي جمرمو اتروا كمديو اي كالكولون بدحريو مسفيت زتاميت كودو بماي نسعو كالي تسفا بمقوارنا بديو اخدمو حجيقن نساون دحرنا وحوان فقيداتلو مسفيت نمعالتا سينو وزنوارس أوارخيو أو كودا أتيو نزنوارا نايت ميت حويت فو نيشتي تصنيحهم جن اتعسلا قعزو جميرا نمسفيت جن بسقاي نزمن منا أكالو اتادحر معالتا زرخوات سوان ماين اخلت سلا زي نورات كم تزلمدو واحد يقوم مو خيدوم شعو مسفيت أو لبو بلج كتب الجميرا زنورات تسفو كتسأل متجمر كلهم حد يقوم من داخدو خلو جن أقاطامي حد حاوزو كيروو ندحريت كلس إلو كتسبو يجمر مو داسأل متت زنورات تسفو تبرهلو إذا خوركور حاوي حد يجي كيدن زبالي مسل نعو مسرعي دما كلهم سدرو دو يولو مسفيت سدرو حديقو مخدو خلون بار داتا صبي وري وما يفلتن حجيقن تاريخ تغيرو مسفيت كال ايت وليدو فتوات احوات قدامي تخفال نايت مدنقص المحزنن انتو خونا جنب فتنا زي سنفن تسفا زي يقرص المسفيت ابزي ودي الله بدحر يزولو كالي عينت هيوتو ابقارو اوان كسرح لكم لايك موال كي ترسعو